ብሔር ዞባ ማእኸል መነባብሮና ማለት ያታዊ መነባብሮ ዞባ ማእኸል ኮይኑ፣ ሕጂ ድማ ናብዚ ንብረት ክነላልየኩም ኢና። እዚኣ ንሪኣ ዘለና ማእስ ትበሃል ማለት እዩ። እዚ ካብ ከብቲ ዝርከብ ኮይኑ ከም መደቀሲ ንጥቀመሉ ማለት እዩ። እዚ ኮረሻ ማለት እዩ፣ ንበቕለ ፈረስ ንጥቀመሉ ኮረሻ ይበሃል። እዚ ንሪኦ ዘለና ምራን እዩ። እዚኣ ዘለና መፃረቢ ንፀርበሉ ማለት እዩ፣ ምሳር ይበሃል። እዚኣ ድማ ጨጉራፍ እያ። እዚኣ ንሪኣ ዘለና ዓረም ትበሃል ማለት እዩ። ጓላ ዝመተታ ማለት እዩ። ጓላ ዝመታ ንክትሕለበልና ኢልና እዚ ነጭንዋ ማለት እዩ። ዓረም ይበሃል ማለት እዩ። እዚ ገበራ እዩ። ጥስቲ ቀደም ማለት እዩ። ጥስቲ ቀደም ይበሃል። ገበራ ከም መሕፀቢ ክዳውንቲ ንጥቀመሉ ዝነበርና ማለት እዩ። እዚ ድማ ሰኪዒት ንእሽተይ ኮይኑ፣ እዚ ብትሕቲኡ ንሪኦ ዘለና ድማ ኣፈውዕር ይበሃል ማለት እዩ። ኣፈውዕር ኣብ ዓውዲ ንጥቀመሉ ማለት እዩ። ኣውዕር ዝኾነ እኽሊ ከይበልዑ ንጥቀመሉ ኣፈውዕር ይበሃል ማለት እዩ። እዚ ንሪኦ ዘለና ድማ መብልዒ ዑር ወይ ከዓ መብልዒ ኣድጊ ማለት እዩ። ንኣድጊ ንጥቀመሉ እዩ። ኣብዚ ዘሎ ቅራና እዩ። ቅራና ንእሽተይ ቅራና ኣሎ፣ ዓቢ ቅራና። እቲ ንእሽተይ ንዕንጨይቲ ንጥቀመሉ ማለት እዩ። እዚ ዓቢ ድማ ንቃንጫ፣ ንኻልእ ነገራት ንጥቀመሉ ቅራና ይበሃል ማለት እዩ። ኣብዚ ንሪኦ ዘለና ሰኪዒት ዓቢ ኣሎ፣ ንዓውዲ ንጥቀመሉ ማለት እዩ። እዚ ንሪኦ ዘለና ምሳር ይበሃል። እዚኣ መጋሕፈሊ ማለት እዩ። እዚ ንሪኦ ዘለና መጋሕፈሊ ይበሃል። ንዒባ ንድኹዕን ዝኾነ ንጥቀመሉ ማለት እዩ። እዚኣ ኣብዚኣ ንሪኣ ዘለና ለባም ትበሃል ማለት እዩ። መርዓት ትሸነላ እያ። መርዓት ዓድና ንንፋስ ዘይነቃልዕን ኣብዚኣ ንሸና ማለት እዩ። እዚአን ንሪአን ዘለና ዓይበት ይበሃል። እዚ ዓይበት እዚ ድማ እኽሊ ሒዝና ካብ ዓውዲ ንገዛ ነእትወሉ ዓይበት ይበሃል። እዘን ንሪአን ዘለና እዚ ኣሰዳሪ ይበሃል። ንዝኾነ ውራያት ንጥቀመሉ ማለት እዩ። እዚ ንሪኦ ዘለና ገኒ ዘሎ ምስ ድማ ዝንግሪር ይበሃል። ኣልባይ ከም ሕቖ ንጥቀመሉ ማለት እዩ። ኣልባይ ይበሃል። እዚ ንሪኦ ዘለና ስጉርፎ ዓቢ ማለት እዩ። ስጉርፎ ዓቢ መትሓዚ እኽሊ ንጥቀመሉ። እዚ ኣብዚኣ ንሪኦ ዘለና እዚአን ክልቲአን ማጨሎ ማለት እዩ። ማጨሎ እዩ። ኣብ ግዜ ዓውዲ ንጥቀመሉ እዩ። እዚኣ ድማ መዛሪእቶ ወይ ከዓ ጓድጓዶ ትበሃል። ጎድጓዶ። እዚኣ ድማ ድንበዛ ትበሃል። መትሓዚ ሜስ እያ ማለት እዩ። ብርለ ካልእና መስተይ እዚኣ ድንበዛ ትበሃል። እዚ ንሪኦ ዘለና ድማ ቅርጫ ትበሃል፣ መቐረቢ መኣዲ ማለት እዩ። እዚ ንሪኦ ዘለና ኩርሲ ኣቦታትና ማዕረ ክንደይ ይባላሓቱ ከም ዝነበሩ ካብ ሱር እያ እዚኣ ኮፍ መበሊ ማለት እያ። እዚ ንሪኦ ዘለና ዓራት እዩ። እዚ ዝንግሪር ወይ ከዓ ምራን ዓራት ይበሃል። እዚኣ ንሪኣ ዘለና መስኮት ዓቢ ገዛ እንድሕር ኣሎ፣ ኣቦ ኣብ ደገ እዩ ዝድቅስ። ዓቢ ገዛ እንድሕር ኣሎ ድማ ኣብዚኣ ኮይኑ መሰደይ ዝራድኡላ መስኮት እያ እዚኣ። እዚኣ ናይ ሕጂ ተካባኖ ጸዋሪት ትበሃል ማለት እዩ። እዚኣ ጸዋሪት እዚኣ ኣብዚ ኩሮ ኣለና፣ ጓጉድ ኣለና፣ ተፈይቶ ኣሎ ማለት እዩ። እዚኣ ማሕለኻ እያ። መሐለኺ ከብቲ ንጥቀመላ ዝነበርና እያ። እዚአን በዘለዋ ከርፈስ ኣላ፣ ምራን ከርፈስ ከኣ ኣሎ፣ ጓል ከርፈስ ድማ ምስ ኣላ። ኣቦታትና ነታ ሕሳስ ልደት ገዛ እሳ ቀንዴል ሒዛ ኣብዚ ተደርር ማለት እዩ። ንዓም ንምብራይ ተባሂሉ ሰፈር ቀንዴል ዝሰርሕዋ እያ። እዚ ንሪኦ ዘለና ድማ ካብ እዝኒ ሓርማዝ ዝስራሕ ኮይኑ ዋልታ ጅማራ ማለት እዩ። እዚ ንሪኦ ዘለና ሴፍ ኣለና፣ ኣቦታት ዝጥቀሙሉ መደበሊ ዝጥቀሙሉ ማለት እዩ። የዕሩኽ ዝገብሮ ሰለስተ ዕሩኽ ዓርኪ ርእሲ፣ ዓርኪ ምድሪ ቤት፣ ዓርኪ ሻ ዝገብሮ ኣብ ግዜ መርዓ ማለት እዩ። ዲኖ ይበሃል። ምራን እዚኣ ድማ መርዓት ኣብ ግዜ ሕጽኖታ ኣብ ሰለል ትብለሉ ማለት እዩ። ካልኣይ ከኣ ኣብ እንዳ መርዓውቲ ሕጊ ዝጠሓሰ፣ መርዓ ዝደፈረ፣ እዚኣ ከም መእሰሪ ንጥቀመላ ማለት እዩ። ዓርከ መዘና ዝጻወትዎ ዘሎ ጸወታ ኣብ ግዜ ሕጽኖት ዝጻወትዎ ማለት እዩ። ኣብዚ ቅርጫት ኣለና፣ ሓድሽ እንዳ መርዓውቲ ማለት እዩ። እዚ ኣዴታት ንጽቡቕ ፋል መሓዘል ዝህብኣ ማለት እዩ። ዝርእየን ዘለና መኾምብያታት እየን፣ እንዳ ጎይታይን ቤተይ ማለት እዩ። ሰለስተ የዕሩኽ ኣለዉ፣ ዓርኪ ምድሪ ቤት፣ ዓርኪ ውሻጠ፣ ዓርኪ ርእሲ ማለት እዩ። ሕጂ ነናቶም ስራሕ ኣለዎም ሰለስቲኦም። ዓርኪ ርእሲ ናይ ቀትሪ ሰብኣያ እዩ። ዝኾነ ነገር ኢሂን ምሂን ዝበሃል ምስ መርዓት ማለት እዩ። እቲ ዓርኪ ውሻጠ ርክቡ መሰደይ ማለት እዩ። ኣደ ሎምስ ገዓዳ ግበሩሎም። ሓፈሻውስ ብዛዕባ ምግብኖምን ካልእን ዓርኪ ውሻጠ ማለት እዩ። እቲ ዓርኪ ምድሪ ቤት ኣብዚ ክፃወቱ ዝፀንሑ ዓርኪ መዘና ካልእ ናይ ደገ ዕዮ ኣሎ ዝኾነ ማይ ዝውረድ ድዩ ዝፍለስ ድዩ ዝኾነ ደሎ ሓፈሻዊ ዝገብሮ ድማ ዓርኪ ምድሪ ቤት ማለት እዩ። ሕጂ ነናቶም ስራሕ ኣለዎ ማለት እዩ። ሕምብስ ሕምብስ ዝምዲ ዋዛ። ዝምዲ ዋዛ። እዛ ውሻጠ እዚኣ ተሓብሓቢት ናይ ኣደ ኮይና፣ እዚ ተፈይቶ እዩ ንሓቑነሉ፣ ጸባ ሓቒንና ንጠስሚ ንልኻይ እንገብረሉ። እዚ ከዓኒ መጉእ ናይ እንጣጢዕ እዩ፣ እቲ ዝነኣሰ መጉእ ማለት እዩ። እዚ ከኣ መጥሓን እዩ። እዚ መጥሓን እዚ ከኣኒ እታ ስድራ ካብዚኣ ትምገብ ጠሓኒት ስለ ዘይነበረት፣ ካብዚኣ ትምገብ ተፈላለየ እኽሊ በዚኣ ተጥሒኑ እዩ ንምግቢ ዝዳሎ ማለት እዩ። እዚ ብዚ ዘሎ ከኣኒ ናቱ መፈላለዪ ማለት እዩ። ናይቲ ፍሩይኒ ደቂቕኒ መፈላለዪ ስፌታት ትርእይዎ ዘለኹም። እዚ ኣብዚ ዘሎ ከኣኒ መሰፋፈሪ ናይቲ እኽሊ እዩ፣ ምሰ በሃል። ምሰ በሃል እዚ ንእሽተይ ምሰ እዩ፣ ጽዋዕ፣ ምዕሮ፣ ንፍቂ እንዳልካ ትኸይድ ማለት እዩ። ጋሮ እዚ ነዚ ጥፍሒ፣ ነዚ ምሴታት ትጸረላ እታ ኣደ ካብዚ ኣይትወጽእን እያ፣ ምስዛ ቀንዴል እንዳብርሀት ብዙሕ ሃልኪ የብላ፣ ኣብዛ ከባቢኣ እያ ትኸውን። እዚ ትርእይዎ እዚ ጊባቦ በሃል እንጌራታትና ንገብረሉ፣ እቲ ድኾን እዩ። እዚ ኸኣ ካብዚ ጊባቦ እዚ ዝተወርሰ ሕጂ እንዳተሓደሰ ዝኸይድ ዘሎ ጊባቦ እዩ፣ ጻዕዳ ትርእይዎ ዘለኹም። ናይ ልኻይ መቐመጢ ሓምሓም እዩ። እዚኣ ኸኣ ማሕጎማ፣ መድሃኒት ናይ ቀደም ናይ ኣዴታት ኣቦታት ዝጥቀሙላ ንኹሉ ማሕጎማ ትበሃል። እዚኣ እንዳልኻያ፣ እዚ ኸኣኒ ኩሮ ኣጅቦ እዩ። ተኣጅቦ ዝበሃል ኣብኡ ትገብረሉ። እዚ ከም ዘልኩኹም እዚኣ ጸዋሪት ትበሃል፣ ወንጮ ናይታ ኣደ ሕጂ ኣላ። እዚ ድኳ ውሻጠ ትበሃል እዛ ትርእይዋ ዘለኹም። እዚኣ ኸኣ ብሓፈሻ እቶን እንጀራ ነዳልወላ ማለት እዩ። ቅጫ ንስንክተላ፣ ጎጎ ኩሉ ኣብ ዝዳሎ። ብሓፈሻ እዚ ከብሒ እዩ። እዚ ብዚ ትርእይዎ ዘለኹም ጻሕልታት ኮፍ መበሊኡ ምዕርስማን እዩ። እዚ ብዚ ዘሎ ከኣኒ ብምሉኡ በዓል ጎይቢ፣ በዓል ጻሕሊ ብርኪ፣ ብምሉኡ ጢና፣ ንጽባ፣ ቁራዕ፣ እዚ ኩሉ ከኣኒ ሳርማ ተትሕዝ ዘሎ እዚ ብምሉኡ መቐርሶ ሚቶ። እዚኣ ትርእይዋ ዘለኹም እዚኣ ዋንጫ ብቆርበት ዝተሰርሐት እያ። እዚኣ ብቆርበት ትዳሎ። ኣብዚታ ብጽፌታ ዝበሃል ጌርካ እንዳሰራሕካዮ ዲዛይን ተውጽኣሉ ከይነቓነቕ እቲ ቆርበት ማለት እዩ። ከባቢ 24 ሰዓት ምስ ኣሞቕካያ ጠስሚ ከይዘሓለት እትጸንሕ መሳርሒት እያ ማለት እዩ። መቐርሶ ሚቶ ከኣ ትበሃል። እዚኣ ማዕዶ እያ፣ ናይዛ መቕሎ መንገፊት። እዚኣ ከኣ መሓግሓጋ ትበሃል። እዚ ማሕዘል እዩ። ቆልዓ በዚ ምስ ተሓዝለ ኣብቲ ዝደለየቶ እታ ኣደ መገሻ ትኸይድ ሓንሳብ ምስ ሓዘለቶ። ምናልባሽ እንተተሲኡ ኣብቲ እሳ ትደልዮ ከይበጽሐት ከላ እታ ኣደ ከኣ እዚአን ትርእይወን ዘለኹም እዚአን ናይቲ ሃፍታም ጓል ሃፍታም እዩ እዚ። በዚ እንዳተጻወተ ከይድ እቲ ቆልዓ። እዚ ከኣ ኣገልግል እዩ። ኣገልግላት እዩ እዚ ኩሉ ትርእይዎ ዘለኹም ናይ ቋንጣ፣ ናይ ጥሕኒ፣ ተፈላለየ ናይ ቆሎ ኣደ ትደልዮ ተፈላለየ ከዲና ኣብዚ ጋሻኣ እቲ ክቡር ጋሻን ደቃ ኣብ ታህዋኽ ትሕንኸሉን ማለት እዩ። እዚ ስጉርፎኦ ዓቢ እዩ። ካብዚ ቆፎ ትርእይዎ ዘለኹም እኽሊ መቐበሊ እዩ። ዘለናያ ቦታ ከኣ ውሻጠ ሕጊ እያ፣ ሰብኣይ ኣይኣትዋን እዩ ብጀካ ሰበይቲ ማለት እዩ። እዚ ኩሉ ትርእይዎ ዘለኹም እዚ ዕትሮታት ዝዓበየን ዝነኣሰን ኣብዚ ዘሎ ኩሉ ትጥቀመሉ እታ ኣደ ማለት እዩ። እዚኣ መሽዓሊብ ትበሃል፣ እዚኣ ከኣ ጎይቢ ጠስሚ ትቕመጣ ማለት እዩ። ከምዚ ሕጂ ዘሎ ፍሪጅ ዝበሃል እዚኣ ደሓር መጺኻ ክትሕዛ ኢኻ። እዚኣ ከትከት እያ ትብል ንነዊሕ ዓመታት እነብር ጠስሚ ከይተባላሸወ። እዛ ቆፎ ትርእይዋ ዘለኹም እቲኣ ከኣኒ ንኽቡር ጋሻ እታ ናይ ውሻጠ ድየላን እያ በሃል ንህቢ ብገበላ ኣሎ ርኢኩም እንድሕር ኮይኑ እዚኣ ከኣ ንህቢ ብኔው እዩ ዝወፍር። ሕጂ ሰብኣይ ኣብዚኣ ኣይኣትዋን እዩ። እዚኣ ትርእይዋ ዘለኹም ቆፎ ብኔው ግፍሕ ዝበለት እያ። በዚኣ ትኽደን እያ። ሕጂ ንምርኢት ኢልና ኢና እምበር ትኽደን። ኣደ ወርቃ ኹን ገንዘብ ሰብኣይ ኣንብርዮ ንቁም ነገር ክኾነና ወይ ዳእኸለት ጓል ኣለሃና፣ ዳእኸለ ወዲ ኣለና፣ እዚኤን ኣንብርየን ደላ ኣደ ኣብዚ ተንብሮ እሞ ማንም ኣይፈልጦን። በኹሪ ጓላ ጥራይ ምስጢር ኣይንገርን እዩ። ቀደም ኣብዚ ኣሎ ኢልካ ኣይንገርን እዩ፣ ምስጢር እዩ። ነታ በኹሪ ጓላ ኣብዚኣ ከእትወኪ እሞኒ ብጥንቃቐ ምድሪ ወላድ ደጋጥመኒ ይፍለጥኒ እሞኒ እዛ ኣብዚኣን ደንብረን ዘለኹ ንብረት ብጀካ ነቦኺ ንኻልእ ኣይንገርን እዩ ትብል ታደ። እዚ ከዓኒ እዚ ቦታ እዚ ኣዴታትና ቀደም እዚ ውሻጠ ሕጊ ዝበሃል ሓደ ሰብኣይ ኣይኣትዎን እዩ። እቲ ገርጨውጨው እንድሕር ፍቲ ተፈጢሩ ሰብኣይ ምስ ሰበይቲ ከዓኒ ጎይ ኣብዚኣ እንተ ደኣ ኣትያ ሰብኣይ ኣይቀርባን እዩ። እዚኣ ሕጋያ ኣይቀርባን እዩ። ምናልባሽ ኣያጋግዮ ኣትዩ እንተ ደኣ ተዳፊሩ ብዚኣ ግን ካብኡ ኣይትወፅን እያ። ድፍርቲ ምዃና ዋላ እሱ ኸይዳ ኣይትወፅን እያ። ድሓር ሰብ ኣምፅኡ ምፃእ ኣብያሃኒ ተጋግየ እሞ ንዕራዳድኡኒ ክብል ከሎ እምበኣረይ ስድራ ፀውዑላ በሃል። ስድራ ምስ መፅዋ እያ ትወፅእ ካብዚ። ምስግድ እሊ፣ ምስግድ እለ ቀውምየት ናይ እለ ዞባ ማእከል ኣቅሊም ምግብ ቶም። እዚ እሊ ምስግድ እሊ ንሰለ እቱ፣ ጋሻይና ንከበት እቱ፣ ደረሳና ነቀሩ እቱ። እሊ ምስግድና። እለ ኣወል ማዕላብ እምብላ። ማዕላብ ናታ። ጋሻ ልገሰታ። መሰልያይ ማህየታ እንደ ግሱ ዓላት እንደ እዛን ዋዳ ልገሰ ዲዋ ሐቆሃ ለእሰሊ። ስጋደት ትከሩ እቱ። ተኮበት ትከሩ እቱ። ጋሻ ልገሰ እቱ። በዓል ከደን። ወጣሩብ ዲቡ። ጣሩብ ልቡሎ። ጨይስ ሕነ ፋለጥ እቱ ነትለ እንደጋሳ። እለ መገሰዩታ ማውዐሊቱታ። እለ ክቡብ ልቡሎ። ክቡብታ። ግርበት ናያ ብዙሕ ጣብጣታ ሓባት ሃላ፣ ሸቂት ህሌት፣ መስወድ ሃላ፣ ህወት ሃላ፣ ወቤት ሐማታ፣ ቤት መርዓት ለዋ ህሌት እለ ሐማታ። እለ ደንቦ እምብላ፣ እግልሚ እክል እንወደታ፣ እለ መጥሓን እንጥሕን ሎ እክል፣ ሐሪጭ ንከበት እታ፣ እንደ ጠሓና ሐሪጭ እትለ እንክሪ። እለ ደንቦታ። እለ ህየ መጥሓናታ። እለ መጥሓንታ። እንደ ጠሓና ክኒ፣ እንደ ክኒ ጠሓና፣ እለ መጥሓንታ። እለ ሖፋትናታ። እለ ግልመት ናንፈዓና ሐሊብ እምሆጥታ። ከዝበድ ነፈግር። ዝበድ ነፈግር ምና ሐሊብና እምሆጥታ። እለ ናይ ሔስስናታ። እለ ዐሞረት ንእሽታ። ግለ መርዓዊና ከም ለሀደ ዕምቦባ እማሊ ወንክዐ ዲቡ። እነዝፍ ዲቡ። እለ። እለ የኒ ሰበዲር ናሽዕ ዐላ እሊ አለቡኒ። ዕጫ ይወዱ ወእሊ ምን በሐር መጢ እብለ ሒስስ ገብቶ ክኒ ናሽዕ፣ ናሽዕ ልበሀል። አይወ ክኒ ሽሪቅ ልብለቡ። ለናሽዕቱ። ላኪን ምን በሐር ቱ ለመጢ። እለ ዐርቃይናቱ፣ እለ ዐርቃይቱ። እለ ዐርቃይቱ። እለ ቀለውቱ፣ እለ ቀልወታ። ምን ተከዓለ ገብእ፣ ለግራይ ናይ እናስቱ። ወእለ ሸቀይት ናይ ናታ። ወእለ ናጥዕ እምብሎ ህየ ገኖት ናይ እሲት ክነት እናጣፉ። ናጥዕ ትሊ ገኖ። ናይ ገኖናቱ። እለ ህየ ታክያት ናታ። ታክየት። ክንትላ እልን ወዲያ ታክየታ። ሎሆም ረይ ሐርብቱ፣ ሐርብቱ። ሐርብ ንኡሽ ወሐርብ ዐቢ። ሐነት ለንኢሾቶ ሐነት ትትበህል። ወሎሆ ሐርብ ዐቢቱ፣ ሎሆ ሻቂቱታ። እላ ቤት ናይ መርዓት እምብላ እንደ ህሌና ስሜታ ድላለት ተ። ድላለት ገብእ እንደ ህሌት ቤት ክቡብ ተለዓይነት ናያ ወላ ሻቅያሃ እማት እንደ ትጃምዓያ አምዕለ ህዳይ ወረቃይ ልትበተክ እግላ ወዲብ እሳት ዲቡ ልሰወ ሸባብ በትኩ ውላድ ልፈረሮ አካለት ገብእ ሎም ከም መጸው እግለ ህዳይ ወልሰወ ወልትከረፍ ወሐር እማት በዐላ ወድየ ዲቡ ኬዋ ውባ ሸቅያሁ ቤት ድላለት ተ። ወሀ መርዓት ተእቴ እብ ክቦታ ወሰርግያሃ ዐርቀይ፣ ክራር፣ መሸክ፣ ሕርበት፣ ኩሉ ዋድያሁ ዲበ ሐቆ ገብአት። ወበዲር ፋድየት ዲብ እንታቱ አወል እሊ ወዴ። እዘ ለቤለ መርዓት ምስለት መጽእ ምን እማ። ከረም አቅልዒት፣ ሐሪረት፣ መጀርበቢት፣ ሕርበት፣ መሸክ፣ እሊ ምስለት መጽእ። ፈቀጥ እተ ዐዳ ሐሙሃ ለጻንሐ፣ በስ ዐርቀይ እብ ጋድሞታቱ ወእብ ጸዋራቱ ጻንሐ። ሐቆሃ እዘ እተ ቤተ ሐማተ አይተ ደህሌ ለመርዓት እንሰር ካልእ መረት መጽአ። ወሻቅለ ዲበ ኩሉ ለማ መሻቅል ለሀለ ዲበ ምን ዐዳ ለትመጽእ እጉቱ። ዲብ ዐድ ሐሙሃ ይጸንሓን። ምን ዐደ ዲብ ገመላ ሓባት፣ ሸግዒሃ፣ እክረታ፣ ኩሉ ዐርቀያ፣ ኩሉ ጃህዝ ዲብ እንቱ መጽእ ዲበ ቤታ። ምና ዐዳ። እንስ አትያ ወካራሃ ሰርግያሃ ሐቆሃ ተእቴ መርዓት። አዜ እቴት ምን ገብእ፣ ከም እላ ለትርእዋ ህሌኩም፣ መርዓዊ ዐራቱ ዲብ እለ ዲበ ልትገሴ። ህተ ከምሰል እቴት ምን ሐሙሃ ለኢለሀበ ምን ነሐሩ ለፋይሐት እግለ ለሀይ። እዘ ከላስ እለ ዶል እለ ልወዴት። እትለ ዲበ እዘ ምን ፈጅር ውላድ መጽኦ፣ ሸባብ ስናት፣ መሳኒት፣ ወዲብለ ዲበ ልትካሰሶ፣ ልሻከው፣ ከሕለት ትትሀየብ፣ ስክ ለመስንየት ለምስለ ህሌት ሸክዋ፣ ለዋጅብ ለህምና ልትጣለብ፣ ከሕለት፣ ዕጥር፣ እግሉ ይሀበት ምን ገብእ ታመ ሸክዋ፣ እለ ዲበ ልሻከው። አድሕድ እስሮ፣ ቃኑን ናይ መርዓዊ፣ እስክ 40 ዮመ ቴናይት መርዓዊ፣ ያኒ፣ ካብርቱ። በቲ ናይ ሕርሻ ክንጅምር ተኾይና ኣብ ናይ ኣግራብ ከምዚ ኩሉ ብሞዴልን ብስእላውን ኣብዘን ሰለስተ ኣርእስቲ ብሞዴልን ብስእላውን መልክዕ ኢና ኣቕሪብናዮ። ካብተን ብሞዴል ዘቕረብናለን ሓንቲ ሕጂ ከም ዝበልካያ ምግራብ እያ። ኣብዚ ምግራብ መበቆላውያን ዘይመበቆላውያን ኣግራብ ብኣካል መጺኦም ኣለዉ፣ ንህዝቢ ከኣ ይላለዩ ኣለዉ። እቲ ካልኣይ ድሕሪ ምግራብ ከምቲ መስርሑ ዝኸዶ ናይቲ ሕርሻ ድሕሪ ምግራብ ዲጋ ኢኻ ትሰርሕ። ኣብ ዲጋታት ከኣ እተን ልዕሊ 40 ኣብ ተሰሪሐን ዘለዋ ኣብ ዞባ ማእከል ዲጋታት ንዑ ዘንጸባርቕ ከኣ ገለ ወከልቲ ስእሊ ቀሪብና ኣለና። እቲ ሳልሳይ ድሕሪ ዲጋ ናብ ልምዓት ኢና ንኸይድ። ልምዓት ከኣ ልምዓት ሕርሻን ልምዓት ዓሳን ዝምልከት ብስእላውን ብሞዴልን ቀሪብና ኣለና። ብስእላዊ ከም ትርእይዎ ወከልቲ ዝኾና ናይ ኣሕምልትን ናይ ዘራእትን ናይ ዓሳን ተቐሪቡ ኣሎ። ብሞዴል ደረጃ ከኣ ቀዳማይ ነቲ ዝበዝሐ ህዝብና መዐንገሊ ዝኾነ እኽሊ ንዕኡ ዝምልከት ንርቃሕ ተቐሪቡ ኣሎ። ከም ትርጉም ኣብ ሕጽሮ ቃላት እዩ፣ ንኡስ ረቡሕ ቃጽዖ ሕርሻ ማለት እዩ። ትርጉሙ ኸኣ እንታይ ማለት እዩ? ኣብ ንእሽተይ መሬት ወይ ከኣ ኣብ ንእሽተይ ቃጽዖ ብርኩት ምህርቲ ምርካብ ማለት እዩ። ናይ ጥዑም ማይ ዓሳ እንታይ እዩ እቲ መረዳእታ ዝግበር ዘሎ? መጀመርያ ዓሳ ኣብ ባሕሪ ጥራይ ዝርከብ ከም ዘይኮነ፣ ኣብ ዲጋታት እውን ክርከብ ከም ዝኽእል፣ ካብኡ ሓሊፉ እውን እቲ ቴክኖሎጂ ስጋብ ኣብ ገዛኻ እውን ብንእሽተይ ዒላ ኩዒትካ እውን ብባስካ መልክዕ ክርከብ ከም ዝኽእል ንምንጽብራቕ እዩ። ሕራይ በቲ ዝቅረብናዮ እንተሪእናዮ ብኣርባዕተ ደረጃታት ጌርና ኣቕሪብና ኣለና። ሓደ ብሞዴል እያ፣ እዛ ትርእዩ ዘለኹም እንስሳ ኣግዳም ብሞዴል ጌርና ኣቕሪብና ኣለና ማለት እዩ። እቲ ዘለና ጸጋታት ባህርያዊ ጸጋታት ኮይኑ ኣብ ገማግም ባሕሪ ዞባ ሰሜናዊ ቀይሕ ባሕሪ ማለት እዩ። ካልኣይቲ ድማ ብግብሪ እቲ ዘለዎ ጸጋታት፣ ጸጋታት ባሕሪ ድዩ፣ ጸጋታት ሃፍቲ ባሕሪ ድዩ፣ ኩሉ ዝጥርንፈ ናይ ጸጋታት ኣብ ዞባና ዘላ ብግብሪ ዘቕርብናዮ ኣብዚ ኣቕሪብናልኩም። ናይቲ ባክግራውንድ ድማ ኩሉ እቲ ታሪኻዊ ድዩ፣ ጥንታዊ ድዩ፣ ኩሉ ዘለዎ ጸጋታት ኣብዛ ብስእሊ መልክዕ ኣቕሪብና ዘለና፣ እቲ ዘለዎ ምዕባለ እንታይ ይመስል ኣብቲ ከባቢና ማለት እዩ። ራብዓይቲ ድማ ብቪድዮ መልክዕ ኩሉ እቲ ዘለዎ ጸጋታት ብቪድዮ ገርና ኣቕሪብና ኣለና። በዘን ኣርባዕተ ገርና ኣቕሪብና ዘለና ማለት እዩ። ዞባና ከምዚ ንፈልጦ ብጣዕሚ ዝነውሐ ዞባ፣ እቲ ብእንታይ ሽሙ ድማ ካልኣይ ደረጃ ማለት እዩ ዘላ ብግፍሒ መሬት ማለት እዩ። ዞባ ሰሜናዊ ቀይሕ ባሕሪ ሓንቲ ዓበይቲ ዶባ፣ I mean፣ ወደብ ናይ ሃገር ዝተረኽበላ ዞባ፣ 10 መራስታት ኣለና። ሓንቲ ዓበይቲ ከምኡውን ኣይርፖርት ዝሓቆፈት ዞባ እያ ማለት እዩ። ከምኡ እውን ባህርያዊ ልዕሊ 254 ደሴታት ዝሓቆፈት ወደብ ኣለና፣ I mean፣ ደሴታት ኣለና። ልዕሊ 700፣ 800 ከባቢ ዝኸውን ገማግም ባሕሪ ዘለና ማለት እዩ። ሕጂ ልዕሊ ኩሉ ሲ እቲ ዘለና ባህርያዊን ባህላዊን ጥንታዊን ታሪኻዊ ጸጋታት ምስ ሃገርና ዘይኮኑ፣ ምስ ኣፍሪካ ዘይኮኑ ሲ ምስ ዓለም ዝወዳድር ጸጋታት ዘለና ዞባ ማለት እዩ። እቲ ሒዝና ዘለና ንኣብነት ዓዱሊስ ኢልካ፣ መስጊድ ሰሓባ ኢልካ፣ ቡያ ኢልካ፣ ዓብዱር ኢልካ፣ እዚ ኩሉ ኣብ ግምት ኣቲኻ ሲ ዓቢ ናይ መስሐቢ ናይ ቱሪዝም ዝኾነት ቦታ ሒዝና ከም ዘለና ማለት እዩ። ዳሕራ ድማ እታ ናህና ዜማ ትብል ዘለኹም ቱሪዝምን ውሕስነትን እያ ቀንዲ ኣምርኩስና ዞባና ትሕግዘና። እታ ዘለና ጸጋታት ከመይ ጌርና ብቁጠባ ናይዛ ሃገር ክነውዕሎ ክንኽእል ኣለና፣ ታርጌት ናህና ማለት እዩ፣ ብቱሪዝማዊ ኣቶት። ሕጂ ዞባና ሲ ብዓለም ደረጃ ኢልና ክነሕስቦ ንክእል። እቲ ዘለና ጸጋታት ሲ ብዞባ ድዩ ብሃገር ወይ ከዓ ብኣፍሪካ ደረጃ ዘይኮኑ ሲ ብዓለም ደረጃ ተወዳድርና ንኸይድ ጸጋታት እያ ሒዝና ዘለና ማለት እዩ። እቲ ዘቕረበ ኣብነታዊ እምበር እቲ ዝተረፈ ብዙሕ እዩ። ማለት ሲ 10 ሚእታዊት እያ ኣቕሪብና ዘለና። ሕጂ ኣብነታዊ ኢልና እምበር ኣብ ኩሉ ዓይነት ጸጋታት 90 ሚእታዊት ኣብዚ ኣየቕረብናን ኣለና። ንኣብነት እዚኦም እንስሳ ገዳም ሲ ሓንቲ ኣቕሪብና፣ ብዙሕ ዝተረፈ ኣሎ። ኣብዚ ዘየምፅና ዘለና 90 ሚእታዊት ኣለዎ። ሕጂ ኩሉ ክትቕርቦ ኣይትከኣል፣ ኣብነታዊ ኢልና ኣቕሪብና ዘለና። ሕጂ እቲ ዘለና ጸጋታት ብዙሕ እዩ ማለት እዩ። ኩሉ ግዜ ቱሪዝም ክንብል ከለና ቅድሚ ቱሪዝም ምድላውካ እንታይ ዓይነት ባይታ ኣለካ? ንቱሪዝም ክትቕበሎ ሲ ቀዳምነት እንታይ ዓይነት ባይታ ኣለካ? ሕጂ ባህርያዊ፣ ባህላዊ፣ ታሪኻዊ፣ ጥንታዊ፣ እዘን ኣርባዕተ ኩሉ ኣገዳሲ እየን ንቱሪዝም መስሕቢ ትኸውን ማለት እዩ። ዞባና ድማ እዚ ኩሉ ብዓለም ደረጃ ከምታ ዝበልኩ ብዓለም ደረጃ ተሳቲፍ ትከኣል ዞባ እያ። ኩሉ ጸጋታት ኣለና። እቶም ንዝምፁ ዘሎ ኣጋይሽ ኣገልግሎት ክትህብሉ ትካላት ይደሊ። እዚ ቁሩብ ድኽመት ክንህሉ ንከኣል ኢና። ከም ኩሉ ዞባታት መዕረፊ ኣጋይሽ ድዩ፣ ትራንስፖርት ድዩ፣ ዘለዎ መጓዓዝያ ናይ ባሕሪ ድዩ ኣለና፣ ከም ምህላው ኩሉ ኣለና። ሕጂ እቲ ምድላው ድማ እቲ ባይታ ድማ ትስጥሑ ዘላ ማለት እዩ። እቲ ባክግራውንድ ተሪኹም ኣይርፖርት ኣለና፣ ወደባት ኣለና፣ መራሲ ኣለና፣ ደሴታት ዘይተበከለ፣ ልዕሊ ኩሉ ዘይተበከለ ደሴታት ኣብዚ ገማግም ቀይሕ ባሕሪ እንተሪኢኻዮ እቲ ዝሓየሸ ዘይተበከለ፣ እቲ ዝበዝሐ ደሴታት ኩሉ፣ እቲ ኣብ ቀይሕ ባሕሪ ዝዓበየ ደሴት ዳህላክ እዩ። እቲ ሳልሳይ ዝዓበየ ደሴት ድሕሪ ቀዳማይ ዳህላክ ካሎስ፣ ካልኣይ ፈርሳን ካሎስ፣ ሳልሳይ ድማ ኖራ እያ። እዞም ቀዳማይን ሳልሳይ ደረጃ ዘሎ ኣብዛ ሃገር እዩ ተነጊፉ ዘሎ። ብዝሒ ደሴታት ኣብ ቀይሕ ባሕሪ ዘላ ዞባ ወይ ከዓ ሃገር እያ እዛ ዘለና ሃገር ማለት እዩ። እተን ማለት ኢንቨስት ክትገብረሉ ጽባሕ ንግሆ ባይታ ዝጣጥሕ ዝከኣል ደሴታትን ባህርያት ዘለዎ ከባቢታት እዩ ዘለና ማለት እዩ። ከምኡ እውን ዝተሓለ መራኽብ ኣብዚ ስእሊ ባክግራውንድ ዘለና ኣብ ካልኣይ ውግእ ዓለም ዝተሓለ መራኽብ ሒዝና ቀሪብና ኣለና። ኣብቲ ንዳይቪንግ ንቱሪስትን ከምኡ እውን ንእንስሳ እንታይ ሽሙ ዝገብር ማለት እዩ። ማንግሩፍ ኣቕሪብና ኣለና። ማንግሩፍ ሕጂ 7000 ሄክታር ማንግሩፍ ኣለ ኣብዛ ሃገርና ማለት እዩ። እቲ ዝዓበየ ኣብ ዞባና እያ። ካብኣተን ድማ 300 ሄክታር ብስትሪ ሃፍቲ ባሕሪ እንታይ ሽሙ ዝገበረት ማለት እዩ፣ ዝፈረየት ማለት እዩ። ሕጂ እዚ ኩሉ ቀሊል ነገር ኣይኮነን እዩ። እቲ መንእሰይ ኩሉ ኣብ ስራሕ ይሳተፍ ኣሎ። ኩሉ በብዕዮን በብስርሑን በብሞይኡን ኣብቲ ዞባ ኣብ ኩሉ ዝሳተፍ ዘሎ ማለት እዩ። ፋብሪካ ፕላስቲክ ኣለና ኣብቲ ዞባ፣ ፋብሪካ ታኒካ ኣለና ኣብቲ ዞባ፣ በረድ ኣብቲ ዞባ፣ ጨው ኣብቲ ዞባ፣ ኩሉ እቲ ዘሎ ጸጋታት ኩሉ መንእሰይ ሕጂ ኣብዛ ወፍሪ ወርሳይ ይከኣሎ ዝሳተፍ ዘሎ፣ እቲ ዝተማሃሮ፣ ኩሎም ኮላጅ ዝተማሃሩ፣ ኩሉ መንእሰይ እንታይ ሽሙ ናቱ በብሞይኡ ኣብ ስራሕ ዝረክብ ማለት እዩ። እቲ ባይታ ሰቲሓ ኣላ። ሕጂ ንሕና እንታይ ንጽብ? ጥራይ ጀምር፣ ቱሪዝም ምስ ጀመረ፣ እቲ ዝተረፈ ዘሎ ናይ 6 ወርሒ ዕድመኣ ማለት እዩ፣ ኢንቨስት ማለት እዩ። ዳሕራይ ቱሪዝም ክንብል ከለና፣ ኣፍልጦ ኮነልና ንኩሉ መንእሰይ ኤርትራ። ቱሪዝም ኣብ መፋርቅ 19 ክፍለ ዘመን እዩ ተጀሚሩ። Which means ድሕሪ ካልኣይ ውግእ ዓለም ማለት እዩ፣ ተፈሊጡ ኣብ ዓለም። ሕጂ ቅድሙ ዝነበረ እዚ ቡርጅዋ ፋሚሊ፣ ሮያል ፋሚሊ ወይ ከዓ በዓል ከምዚ ስልጣን ዘሎ ስድራ ቤት እዩ ዝንቀሳቐሱ ነይሮም። ዳሕራይ ግን ኢንዳስትሪያል ምዕባለ ምስ በለ፣ ሰብ ድሙዝ ምስ ጀመረ፣ ቱሪዝም ጀሚሩ ኣብ ዓለም። ዳሕራይ ኣብ 1969 ወርልድ ቱሪዝም ኦርጋናይዜሽን ተመስሪቱ ማለት እዩ ኣብ ዓለም። ሕጂ ኣብ ኤርትራ እሞ መኣስ ተመሪዑ? ቱሪዝም ማለት ብቋንቋ እንግሊዝ ዑደት እዩ። ዑደት ካብ ቦታ ናብ ቦታ ልዕሊ 24 ሰዓት ትሕቲ ሓደ ዓመት። እዚኣ እታ ዕድመ ናይ ቱሪዝም ማለት እዩ። ልዕሊ ዓመት እንድኮነ ሬሲደንት ንብሎ ወይ ከዓ ነባሪ ንብሎ ንከኣል ማለት እዩ። ኣብ ኤርትራ መኣስ ጀሚሩ ዑደት እንተልናዮ፣ ኣብ 615 ክፍሊ ዘመን፣ which means ዑደት ናይ ሰሓባ ንብሎ፣ መስጊድ ሰሓባ ኣብዛ ቀሪብና ኣለና፣ ርኢኹማ ትኾኑ ኢኹም። እዚ 615 ክፍሊ ዘመን ኣብ ዓለም መጀመርታ ቱሪዝም ዝበሃል መበቆላዊ ዝኾነት እዚ ወደባዊት ከተማ ባጽዕ ማለት እዩ። እዚ ወደባዊት ከተማ ባጽዕ ክትርኢ ከለኻ ህንጻ ናይ ቀደም እያ። ያኒ መስኑዓ ምን መርጃን ኣልባሕር ንብሎ። ከምዚ ናይ ባሕሪ ኮራል ዝሰርሐት እያ። ቀሊል ነገር ኣይኮነን እዩ። هي مصنوعة ليس من السمنت أي ليس ካብ ሲሚንቶ ኣይኮነን፣ ካብ ብሎኬት ኣይኮነን፣ ወይ ካብ ኢብኒ ኣይኮነን እያ። ካብ ሉል ቀይሕ ባሕሪ፣ መርጃን ኣልባሕር ያኒ። ሕጂ ሲ ቀሊል ነገር ኣይኮነን እዩ። እዚ ኩሉ ኣብ ግምት ኣቲኻ ሲ፣ ዞባና ወይ ከዓ ኣብቲ ዘለና ርእሲ ከተማ ናይ ዞባ ባጽዕ እንተልናያ ሕጂ ቀሊል ኣይኮነን ማለት እዩ። እቲ ዘለና ጸጋታት ብኩሉ፣ ብቁጠባ ኢልካ፣ ብሕርሻ ኢልካ፣ ብሃፍቲ ባሕሪ ኢልካ፣ ብኩሉ ዓይነት፣ ብማዕድን ኢልካ፣ ሕጂ ቦታሽ ኣሎ ኣብቲ ዞባና እያ። ንኣብነት እቲ ዝተሓተት ቦታ ኣብ ዞባና ዘላ 100 ሜትሮ ትሕቲ ስፍሒ ባሕሪ ዳሉል ዝበሃል ኣብ ከባቢ ቦታሽ ባዳ፣ ከምኡውን ኣብ ሕበድ ኣለና ፍሉይ ዝበለት ኣብ ባዳ። ሕጂ እዚ ኣብ ኩሉ ከባቢ ኣብ ሕበድ ሕጂ ፍሉይነት እንታይ ኣሎ? ልዕሊ ሓንቲ ስንቲ ከይከድካ ጥዑም ማይ ትረኽባ ኣብታ ባሕሪ። ሕጂ እዚ ኣብ ገለ ገለ ከባቢታት ኣሎ ይበሃል። ያኒ ከምዚ ይገርመካ እዩ። መረጃ ኣልባሕረይን የልተቅያን በርዘኽ ላ የብግያን ዝበሃል ኣሎ ኣብ ቁርኣን። እዚኣ ሲ ልክዕ ኣነ ባዕለይ ከይደ ጥዕመዮ ኢንቨስት ገይረ መፅየ ኣብኡ። ያኒ ልዕሊ ኣርባዕተ ግዜ ዑደት ገይረ ኣለኹ ኣብ ሕበድ። ሕጂ ሲ ፍሉይነት ዘለዎ ኣብ ሕበድ ኣብታ ባዳ ከባቢ ንኡስ ዞባ ገላዕሎ ከባቢ ምምሕዳር ባዳ ኣብ ዓዲ ከባቢ ድማ ኣብቲ ልዕም ባዳ ክንብል ከላ ካብ ዓንደላ ንላዕሊ ገዝካ ተኸይድ ከለኻ ዘሎ ቦታ ማለት እዩ። እቲ ኣብ ሕበድ ንብሎ ሰርክል እዩ፣ ከምዚ ገዓት መሲሉ ኣብ ውሽጢ እያ ዘላ። ቁሩብ ኣግራብ ኣለዋ። ኣብኡ ማንግሩፍ የለን ሕጂ። ማንግሩፍ ክሮፕ ናይ ማንግሩፍ ትረኽባ ኣብታ ገማግም ናይ ኣብ ሕበድ። ሕጂ ፍሉይነት እዩ እዚ። ሕጂ እቲ ዘለና ጸጋታት ኣብ ዞባና እዝን እዝን ኢልና ቀሊጽና ክንወዶ ኣይንከኣል ኢና ምሳኹም ማለት እዩ። ሕጂ ማለት ብጽሑፍ በገለን ገለን ከማን ኣዳሊና ክንብል ኣይንከኣል ኢና፣ ገና ኣብ ምስራሕ ኣለና ማለት እዩ። እቲ ዘቕረብና ዘለና 10 ሚእታዊት ክንብለኩም እንትኾን ምግናን ኣይኮነን ማለት እዩ። ኣብ ቅርዓት ኤክስፖ ተመዲቡ ዘሎ ግሸን ዞባ ሰሜናዊ ቀይሕ ባሕሪ እቲ ያታዊ መነባብሮ ኣብቲ ዞባ ዝርከቡ ዝተፈላለዩ ብሄራትን ሕብረተሰባትን ዝውክል ንጥፈታት ሒዙ እዩ ቀሪቡ ዘሎ። ብሓፈሽኡ ክንሪኦ ከለና ዞባ ሰሜናዊ ቀይሕ ባሕሪ እቲ ዝነውሐን ብስፍሓት ከዓ ካልኣይ ደረጃ ዝሕዝ ዞባ እዩ። ካብ 100 ሜትሮ ጽልኢ ባሕሪ ክሳዕ ከባቢ 3000 ብራኸ ጽልኢ ባሕሪ ዝሓዘ ጂኦግራፊያዊ ኣቀማምጣ ሒዙ ዘሎ እዩ ማለት እዩ። እዞም ሕብረተሰባት ኣብዚ ተዘርጊሖም ዘለዉ ወይ ከዓ እዞም ብሄራት ኣብዚ ተዘርጊሖም ዘለዉ ድማ ነቲ ዝነብሩሉ ኣከባቢ ምስኡ ዝሳነ ማሕበረ ቁጠባዊ ንጥፈታት እንዳካየዱ፣ ምስኡ ዝኸይድ መነባብሮ እንዳካየዱ ድማ ይነብሩ ማለት እዩ። እዚ ኣብ መታሕት ወይ ከዓ ኣብ ምብራቓዊ ቆላ ዝንበር ምስቲ ክሊማ ወይ ከዓ ምስቲ ወቕቲ ዝኸይድ ገዛውቲ ወይ ከዓ መነባብሮ ክሰርሕ ከሎ፣ እቲ ኣብ ከበሳዊ ክሊማ ዘሎ ሕብረተሰብ ዞባ ድማ ምስቲ ዕምሪ ዘሎ ክሊማ ዝኸይድ መነባብሮን ገዛውቲ ክሰርሕ ማለት እዩ። ስለዚ ኣብዚ ናይ ሎሚ ዓመት ሒዝናዮ ቀሪብና ዘለና ኣርባዕተ ብሄራት ሒዝና ቀሪብና ኣለና። ትግረ፣ ሳሆ፣ ዓፋር፣ ራሻይዳ ማለት እዩ። ነቲ ንሳቶም ዝነብርዎ መነባብሮ፣ እቲ ናታቶም ያታ፣ ወግዒ፣ እዚ ኩሉ ጠርኒፉ ድማ ብመልክዕ ህያው ገይሩ ድማ ኣብዚ ቀሪቡ ኣሎ። ንኣብነት ሕብረተሰብ ዓፋር እንተ ደኣ ወሲድና፣ ነቲ ካብ ባሕሪ ዝጅምር መነባብሮ ምስቲ ናይ ምድሪ ዝጅምር ዝካየድ ዓይነት መነባብሮ ንኩሉ ጠርኒፉ ዘቕውም መደባት ወይ ከዓ ምርኢታት፣ ንዝተፈላለየ ገዛውቲ ካብቲ ጥንታዊ ኣትሒዝካ ክሳዕ ኣብዚ እዋን እዚ ዝጥቀሙሉ ዓይነት መነባብሮ ወይ ገዛውቲ ሒዙ ቀሪቡ ኣሎ ማለት እዩ። ኣብ ብሄረ ሳሆ በካቲ ኣብ ውሽጢ እቲ ገዛ ዝርከብ ዝተፈላለዩ ባህላውያን ናውትታትን መሳርሒታትን፣ መሐፀኒ ሓደ ዓሬት ዝበሃል፣ መርዓውቲ ምስ ተመርዓዉ ከም መሐፀኒ ዝጥቀምሉ፣ ካብ ሓድሽ ቆፅሊ ተጠቂምካ ብታሕሰስ ዝስራሕ ነቲ ሓድሽ ህይወት፣ ነቲ ሓድሽ ናብራ ምልክት ወይ ከዓ ሲምቦሊክ ወይ ከዓ መንፈሳዊ ምልክት ሒዙ ዝስራሕ መሐፀኒ ኣሎ ማለት እዩ።